ኣብ ቀዳማይ ቆሮንጦስ 15 ፍቕዲ 58 ከምዚ ዝብል ቃል ኣሎ። ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት፣ ዘይትነቓነቑ፣ ኩሉ ግዜ ዕዙዛት ኩኑ። እግዚኣብሔር ኣምላኽ ይባረክ። እንታይ ዝብለና? ስለዚ ፍቁራት ኣሕዋተየ፣ ፍቁራት ኣሕዋተየ፣ ጻዕርኹም ብምንታይ? ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓትን ዘይትነቓነቑን፣ ኩሉ ግዜ ኸዓ እንታይ ኩኑ? ዕዙዛት ኩኑ። ስለዚ ብዛዕባ ኣገልግሎት ክዛረብ ከሎ ከምዚ ኢሉ ተዛሪቡ። ካልኣይቲ ጥቕሲ ክንደግም እሞ ሽዑ ናብቲ ሓሳብና ክንከይድ ኢና። ወንጌል ዮሃንስ ምዕራፍ 12 ፍቕዲ 26 ከዓ ከምዚ ዝብል ቃል ኣሎ። ወንጌል ዮሃንስ 12:26 እንታይ ይብል? ዘገልግለኒ እንተሎስ ንዓይ ይስዓበኒ። እንታይ ዘብለኒ እንተሎ? ዘገልግለኒ እንተሎስ ንዓይ ይስዓበኒ። እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ ኣቦይ እንታይ ክገብሮ እዩ? ከኽብሮ እዩ። እግዚኣብሔር ኣምላኽ ይባረክ። ስለዚ እንታይ እዩ ዘሎ? ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ ኣቦይ እንታይ ክገብሮ እዩ? ከኽብሮ እዩ። ስለዚ እግዚኣብሔር ኣምላኽ ይባረክ። እግዚኣብሔር ክነገልግሎ ፍቃድ ኣምላኽ እዩ። እግዚኣብሔር ክነገልግሎ ከለና ጽኑዓት ኩኑ፣ ዘይትነቓነቑ ኩኑ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ከንቱ ይኮነን ጻዕርና፣ እንጎዮ ጉያ፣ እነገልግሎ ኣገልግሎት እንዳበለ ምስ ነገረና፣ እቲ ዘገልግለኒ እንተሎ እውን ንዕኡ መን ከኽብሮ ኢሉ? ኣቦይ ከኽብሮ እዩ። ስለዚ ኣገልግሎት ናይ ባዕሉ ዝኾነ ናይ እግዚኣብሔር ክብሪ ኣለዎ። ክነገልግል ከለና ግን ከመይ ጌርና ኢና እግዚኣብሔር ዝፈትዎ ኣገልግሎት እነገልግል? እግዚኣብሔር ዝቕበሎ ኣገልግሎት ክነገልግል እንድሕር ኮይና፣ መጀመርያ ኣገልግሎት ማለት እንታይ ከም ዝኾነ ክርድኣና ክኽእል ኣሎ። ኣገልግሎት ንዕለታዊ ናብራና መካየዲ ወይ ከዓ ስራሕ ኣይኮነን፣ ወይ ከዓ ንናብራና ኢልና ንሰርሖ ኣይኮነን። ኣገልግሎት ሰባት ከይንተርፍ ስለ ዝበሉና፣ ከይትተርፉ ስለ ዝበሉና፣ ኣብቲ ኣገልግሎት ኣተባቢዖም ስለ ዘምፁና እነገልግሎ እውን ኣይኮነን። ኣገልግሎት ፕሮግራም ስለ ዘሎ፣ ስለ ዝተመደበ፣ ነቲ ኣገልግሎት መመልኢ ስለ ዝተመደብና፣ ኣብዚ ተመዲበ ኣለኹ፣ ስለዚ እቲ ኣገልግሎት ከይጎድል ኢልና ጥራሕ እነገልግሎ እውን ኣይኮነን። ስለዚ ኣየናይ ደኣ ኣገልግሎት እንድሕር ኢልና፣ ቀዳማይ ካብ ምሕረትን ጸጋ ኣምላኽን ዝተላዕለ ንጎይታ ከም መድሓኒኡ ዝተቐበለ ዝዓይዎ መንፈሳዊ ዕዮ ስራሕ እዩ፣ ወይ ከዓ ህያብ እዩ። ስለዚ ኣገልግሎት ካብ ምንታይ መበገሲኡ እንድሕር ኢልና፣ ካብ እግዚኣብሔር ምሕረትን ጸጋን ዝተላዕለ፣ እግዚኣብሔር ብዝሃበና ጸጋን ምሕረትን ብኡ ተበጊስና፣ ካብኡ ምልዕዓል ተላዒልና እነገልግሎ እዩ። ግልጽ እዩ። ስለዚ እንታይ ደሪኹና ኢና ነገልግል ማለት እዩ? ናይ እግዚኣብሔር ፍቕሪ፣ ናይ እግዚኣብሔር ምሕረት ኣባና ዝተገብረ ምስ ተረድኣናሲ፣ ነጸብራቕ ናይቲ ዝተገብረልና ተደሪኽና እንታይ ንገብር? ነገልግል። ነዚ ኸዓ ሓይልና፣ ግዜና፣ ገንዘብና፣ ዘለና ኣወሃሂድና እንታይ ንገብር ማለት እዩ? ንእግዚኣብሔር ነገልግሎ። ኣብ ዝኾነ ይኹን ኩነታት ካብ ምንታይ ዝተላዕለ? ካብቲ ፍቕርን ምሕረትን ጸጋን ኣምላኽ ስለ ተላዒልናን ተበጊስናን፣ እዚ እንድሕር ኮይኑ እግዚኣብሔር ኣገልግሎት ማለት እዚ እዩ እቲ ቀዳማይ ነገር። ምኽንያቱም ምሕረቱ ጸግኡ ተረዲእና ከነገልግሎ ከለና እዩ እምበር፣ ካባና ዝተላዕለ መንነት ኣይኮነን። ሓደ ኣገልጋሊ ዝኸውን ንኣምላኽ ክነገልግሎ ንኽእል ፍልጠት ስለ ዘለና ኣይኮነ፣ ክእለት ስለ ዘለና ኣይኮነ፣ ወይ ዝተፈላለየ ነገር ካባና ብዝኾነ ነገር ኣይኮነን። ኣገልግሎት ዝወሃብ ካብ እግዚኣብሔር እዩ። እግዚኣብሔር ብዝህበካ ጸጋ፣ ናይ እግዚኣብሔር ምሕረትን ለውሃትን ተረዲኡካሲ፣ ንዕኡ ተበጊስካ እተገልግሎ ኣገልግሎት ኣብ ቅድሚ እግዚኣብሔር ሰናይ ዝኾነ ክብሪ ዘለዎ ኣገልግሎት እዩ። ኣብ ካልኣይ ቆሮንጦስ ምዕራፍ 4 ቁጽሪ 1 ከምዚ ዝብል ቃል ኣሎ። ስለዚ ይብል፣ ስለዚ ምሕረት ከም ዝወረደና፣ እዛ ኣገልግሎት እዚኣ ካብ እትህልወና እንታይ ንኸውንን ኢና? ኣይንሕለልን ኢና። እግዚኣብሔር ኣምላኽ ይባረክ። እንታይ ዝብለና ዘሎ እዚ ኸዓ? ስለዚ ምሕረት ካብ ዝወርደና፣ እንታይ ዝወርደና? ምሕረት ዝወረደና። እግዚኣብሔር ኣምላኽ ይባረኽ። ኣበይ ወሪዱካ? ምሕረት ወሪዱካ ኣሎ። እግዚኣብሔር ኣምላኽ ይባረኽ። ሰባት እንታይ ይብሉ? ንዝሓመመ ሰብ ምሕረት እንታይ ግበረሉ ይብሉ? የውርደሉ ይበሃል። ምሕረት እንድሕር ኣውሪድሉ ካብ ሕማሙ እንታይ ኮይኑ ኣሎ? ክድሕን ምእንቲ እዩ። ምሕረት የውርደልካ ይበሃል። ንዝሓመመ እንተሎ፣ ንዝጎደሎ ነገር እንተሎ፣ ሽግር ንዘለዎ ሰብ እንተሎ እንታይ የውርደልካ ኢኻ ትብሎ? ምሕረት የውርደልካ ትብሎ። ንሕና ግን ካብቲ ናይ ዘለዓለማዊ ሞት፣ ካብቲ ናይ ዘለዓለም ጥፍኣት፣ ካብቲ ንዘለዓለም ክንጠፍኦ ዘበለስ እግዚኣብሔር ኣብ ልዕለና እንታይ ኣውሪዱ? ምሕረት ኣውሪዱ። ምሕረት ስለ ዘውረደ፣ ካብዚ ምሕረት እዚ ተላዒልና ክነገልግል ከለና እንታይ ኣይንኸውንን ኢና ይብል ኣሎ? ኣይንሕለልን ኢና። ካልእ ነገር መበገሲና እንድሕር ኮይኑ ክንሕለል ኢና። እተገልግሎ ኣገልግሎት፣ እቲ ተበግሶኻ፣ እቲ ትለዓሎ ዘለኻ፣ ተልዕሎሲ እግዚኣብሔር ምሕረት ስለ ዝገበረለይ፣ እግዚኣብሔር ፍቕሩ ስለ ዝገለጸለይ፣ እግዚኣብሔር ምሕረቱ ኣብ ልዕለይ ስለ ዘውረዶ እየ ዘገልግል ዘለኹ ኢልካ፣ ካብ ምሕረት ኣምላኽ ተደሪኽካ እንድሕር ደኣ ኣገልጊልካ፣ እግዚኣብሔር፣ ኣብ ቅድሚ እግዚኣብሔር ቅቡል እዩ። ነገር ግን፣ ካብዚ ዝወፀ ኣገልግሎት እንድሕር ኮይኑ ግን፣ እግዚኣብሔር ባህ ኣይብሎን። እንደገና ኸዓ እንታይ ይገብረና እንድሕር ኢልና፣ የሐልለና። ኣብ መገድስ እንታይ ይኸውን? ጠጠው። ምኽንያቱ ናፍጣና እንታይ ይኸውን? ጠጠው። ምኽንያቱ መበገሲናን መብተሲኢናን መጀመርያ ካብ ምሕረት ኣምላኽ ክኸውን ኣለዎ። ኣገልግሎት ዝተዋሃበና ሕድሪ እዩ። ሕድሪ እዩ። እግዚኣብሔር እዩ ዝህበና። ብርሃን በሪሁልና፣ ምሕረት ኣምላኽ በሪሁልና። ነገር ግን ክንሕልዎ ዘለና፣ ክንሕልዎ ኣለና። ንምንታይ እንድሕር ኢልኩምኒ፣ ኣብ ካልኣይ ጢሞቴዎስ 2:14 እንታይ ይብልዎ ጳውሎስ ንጢሞቴዎስ? እቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ እንታይ ግበሮ? ሓልዎ። እቲ ጥቕሲ እንታይ እዩ ዝብል? ካልኣይ ጢሞቴዎስ ምዕራፍ 2 ቁጽሪ 14፣ እቲ እተቐበልካዮ ጽቡቕ ሕድሪ። እንታይ ሕድሪ? ጽቡቕ ሕድሪ። እቲ እተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ እንታይ ግበሮ? ሓልዎ። ሓልዎ። ንምንታይ እንድሕር ኢልኩምኒ፣ ኣገልግሎት ክትሕልዎ ዘለካ ነገር። ንምንታይ እንድሕር ኢልኩምኒ፣ ሕድሪ። ምሕረት እግዚኣብሔር ገይሩልካ፣ ጸጋ ገይሩልካ፣ ኣብ ህይወትካ ኸዓ ኣሎ። ዘይተቐበለ የለን። ነፍሲ ወከፍና ክንሪኦ ኢና፣ ኣካላት ኢና። ኣብ ነፍሲ ወከፍና ፖቴንሻል ኣሎ ንእግዚኣብሔር እነገልግለሉ። እቲ ተቐቢልናዮ ዘለና ካብ እግዚኣብሔር እዩ። ነቲ ተቐቢልናዮ ዘለና ነገር ከዓ ክንሕልዎ ናይ መንን ናይ መንን ጊደ እዩ ማለት እዩ? ናትና ጊደ። ናይ እግዚኣብሔር ሂቡና ኣሎ፣ ክንሕልዎ ዘለና ግን ንሕና ኢና። ኣገልግሎት ቅድሚ ምግልጋልና ስጋና ህያውን ቅዱስን መስዋዕቲ ጌርና ንእግዚኣብሔር ኢና ነቕርብ። ሕጂ ኣብኡ እዩ ዘሎ እቲ ኣገልግሎት። ኣገልግሎት ዋጋ እዩ ዝሓተካ። ብፍላይ ክልተ ዓይነት ኣገልግሎት እዩ ዘሎ፣ ድሓር ክሪኦ እየ። ነገር ግን ክተገልግል ከለኻ መጀመርያ እግዚኣብሔር ህይወትካ ስለ ዝደሊ፣ ንዓኻ ስለ ዝደሊ፣ ንስጋኻ ህያውን ቅዱስን መስዋዕቲ ጌርካ ምስ ኣቕረብካ እዩ። ካብኡ ምስ ተበገሰ እዩ እግዚኣብሔር ኣብ ህይወትካ እንታይ ዝኸውን? ዝኸብር። ንምንታይ እንድሕር ኢልኩምኒ፣ ዓለም ዓለም እንዳጨነኻ ክተገልግል ስለ ዘይከኣል፣ ዓለማውነት እንዳንጸባረቕካ ክተገልግል ስለ ጽቡቕ ስለ ዘይኮነ፣ እግዚኣብሔር ስለ ዘይከብረሉ፣ ስጋውነት እንዳንጸባረቕካ ክተገልግል እግዚኣብሔር ስለ ዘይከብረሉ። ስለዚ ብፍላይ እንታይ ይብል? ኣብ ኩላትኩም እትፈልጥዎ ጥቕሲ ሮሜ ምዕራፍ 12 ካብ 1 ስጋዕ 2 እንታይ ይብል? እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እንታይ ኢሉ? ህያውን ቅዱስን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እንታይ እዩ? እዚ ኸዓ እቲ ናይ ኣእምሮ መንፈሳዊ እንታይ እዩ? ኣገልግሎትኩም እዩ። መንፈሳዊ ኣገልግሎት ዝጅምር ካብ ምልዋጥ እዩ። እንታይ ይብል? እምበኣር እቲ ሰናይን ንኣምላኽ ባህ ዘብልን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ። መጀመርያ እቲ ኣገልግሎትኩም እዩ ክብለና ከሎ ኣብኡ እንታይ ጠቒሱ ኣሎ? ህያው መስዋእቲ። ምኽንያቱ ንእግዚኣብሔር ባህ ዘብል ህያውኻ ግን እንታይ ክትከውን? መስዋእቲ። መስዋእቲ ከዓ ዋጋ ዘኽፍል ደም ኣለዎ። ምኽንያቱ መስዋእቲ ኩሉ ግዜ ሱቕ ኢልካ ትኸፍሎ ይኮን። መስዋእቲ ዋጋ ኣለዎ። መስዋእቲ ከተቕርብ እንድሕር ኮንካ ብብሉይ ኪዳን እንድሕር ኮይኑ፣ ዕዳጋ ከይድካ ጥዑይ በጊዕ ገዚእካ፣ ጎደሎ ዘይብሉ፣ ሰባር ዘይኮነ ቀርኑ፣ ዘይሓንከሰ መስዋእቲ ትኸፍል። ደም ኣለዎ፣ መስዋእቲ ኣለዎ፣ ዋጋ ኣለዎ። ስለዚ ንርእስኻ ኢኻ መጀመርያ ንእግዚኣብሔር ህያውን ቅዱስን መስዋእቲ ጌርካ ትህብ። ከምኡ እንድሕር ጌርካ፣ ሕጂ ንምንታይ እዩ ብሓቂ ውጽኢታዊ ኣገልግሎት ክነገልግል? ኣብዛ ምድሪ እዚኣ ዝተዛረብናዮ ቃል ተሰሚዑ ሰባት ምእንቲ ክልወጡ፣ እግዚኣብሔር ኣብዛ ከተማ እዚኣ ጨናና ኣንጸባሪቑ ወይ ከዓ ንኻልኦት ክንጸሉ እንድሕር ደኣ ክንክእል ኮይንና፣ እቲ ነገር ዝጅምር ካብ ደገ ከይኮነ ካባና እዩ ዝጅምር። ካባና ዝጅምር እንድሕር ኮይኑ፣ መጀመርያ ኣባና እዩ እቲ ሞት ዝመጽእ። ምኽንያቱ እንታይ እንድሕር ኢልኩም፣ ኣብ ዮሃንስ ወንጌል ምዕራፍ 12 ቁጽሪ 24 ኣቐድም ኣቢልኩም እንድሕር ርኢኹም፣ ብዛዕባ ሙማት እዩ ዝዛረብ። ኣብ ዮሃንስ ወንጌል 12 ቅድም ዘንበብናያ እንታይ እያ ትብለና እንድሕር ደኣ ርኢኹማ እታ ጥቕሲ፣ ቅድሚ ካልእ ምዃንና ብዛዕባ ሞት እዩ ተዛሪቡ። ብዛዕባ ሞት እንታይ ኢሉ? እወ፣ 26 ንህይወቱ፣ ካብ 24 ከንብባ እየ። ፍረ ስርናይ ናብ ምድሪ እንተዘይወደቐትን ዘይሞተትን በይና እያ እትነብር። እንተ ሞተት ግና ብዙሕ ፍረ ከም እተፍሪ ብሓቂ ብሓቂ እብለኩም ኣለኹ። ንህይወቱ ዝፈትዋ ከጥፍኣ እዩ። እቲ ንህይወቱ ኣብዛ ዓለም እዚኣ ዝጸልኣ ግና ንዘለኣለም ህይወት ክሕልዋ እዩ። ዘገልግለኒ እንተሎ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ እውን ኣቦይ እንታይ ክገብሮ እዩ? ከኽብሮ እዩ። ስለዚ ዝዛረብ ዘሎ ብዛዕባ ምንታይ እንድሕር ኢልና፣ ብዛዕባ ኣገልግሎት እዩ ዝዛረብ ዘሎ። ብዛዕባ ኣገልግሎት ክዛረብ ከሎ ግን ኣቐድም ኣቢሉ እንታይ እዩ ዝብለካ ዘሎ? ፍረ ስርናይሲ እንድሕር ዘይመይታ፣ እንተ ዘይበስቢሳ፣ ኣብ ምድሪ ኸዓ እንተ ዘይወዲቓሲ እንታይ ክትከውን ኣይትኽእልን እያ? ክትፈሪ ትኽእልን እያ። ስለዚ ክትፈሪ እንድሕር ኮይና እታ ፍረ ስርናይ ክትወድቕ ኣለዋ። እንታይ ማለት እዩ? ብሓድሽ በቲ ቃል እትሪኦ ህይወትካስ ህያውን ቅዱስን መስዋእቲ ጌርካስ ንመን ኣቕርብ ይብለካ ኣሎ? ንእግዚኣብሔር ኣቕርበሉ። ሙት። ምስ ሞትካ ህይወት ኣሎ። እቲ ህይወቱ ዝፈትዋ እንታይ ክገብራ እዩ? ከጥፍኣ እዩ። እቲ ህይወቱ ነፍሱ ዝጸልኣ ግን እንታይ ክገብራ ኢኻ? ክረኽባ እዩ። ምኽንያቱ ነታ ብዛዕባ ነፍሲ እዩ ዝዛረብ ዘሎ። ብዛዕባ ስጋዊ ድሌትካ፣ ብዛዕባ ኩለንተናኻሲ ንእግዚኣብሔር ምስ መትካ ኢኻ ኣብ ህይወትካ እንታይ ዝኸውን ማለት እዩ? ትፈሪ። እዚ ፍረ እዚ ክህሉ እንድሕር ኮይኑ እንታይ ይሓተና እንድሕር ኢልኩም፣ ናይ ሙማት ሕቶ እዩ። ስለዚ ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ። ሕጂ ኣብኡ እንታይ ይዛረብ ኣሎ ብዛዕባ ፍረ? ከመይ ጌርና ኢና ንፈሪ? ፍረ ክመጽእ እንድሕር ኮይኑ ካባና እዩ ዝጅምር። ንሕና ምስ መትና እዩ ፍረ ዝፈሪ። ንቻይና ሙሉእ ዝለወጠ ሰብሲ፣ እቲ ዝዓበየ እግዚኣብሔር ዝተጠቀመሉ ሰብሲ ሓደ ሰብ፣ ብዙሕ ሰብ ኣይኮነን። ክልተ ሚስዮናውያን ከይዶምሲ ነዊሕ ዓመታት ሰቢኾም፣ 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 ሰቢኾም ሓደ ሰብ ዝድሕን ስኢኑ። መን እዩ ይኸውን ከ? እግዚኣብሔር። ድምፂ እግዚኣብሔር እኮ እዮም ሰሚዖም። ኣንታ ጎይታ፣ ዋ፣ ሙሽ ንስኻ ካሊእካና? ሙሽ ድምፅኻ ኢና ሰሚዕና ወፂና? ከመይ ደኣ ዝድሕን ሰብ ዘየለን? ደሓር መጨረሻ ጠቕሊሎም ኣቑሑቶም በቃ ክምለሱ ከለዉ ናብ ዓዶም እቶም ሚስዮናውያን ሰብኣይን ሰበይትን እግዚኣብሔር ኣምላኽ በቃ ነብላላስ ሓደ ሰብ ድሒኑ። ሃሌሉያ። ሓደ ሰብ ድሒኑ። እዚ ሰብ እዚ ከዓ መን እዩ? ዋችማን። ዋችማን ዝበሃል ዓቢ ናይ ኣምላኽ ሰብ ድሒኑ። እዚ ሰብ እዚ እንተረኣኻ ከዓሲ ዝተዛረቦ ዘበለ፣ ዝመስከረሉ ሰብ ዘበለስ ንቻይናሲ ብወንጌል እንታይ ገይርዋ? ኣጥለቕሊቕዋ። ስጋዕ መጨረሻ ስጋዕ ዝኣስርዎ፣ እዛ ስጋዕ ዝቐትልዎ ብዙሕ ፕሮሰስ ይሓልፉ። ቤት ማእሰርቲ እንተእተውዎስ ንሙሉእ ቤት ማእሰርቲ ናብ ቤተ ክርስቲያን ለዊጥዎ። ሰባት ናብ ጎይታ ተቐይሮም። እቲ ኣብ ቤተ ክርስቲያን ኣብኡ የጠምቕ፣ ኣብኡ ወንጌል የስፋሕፍሕ፣ ኣብኡ ክንደይ ወንጀለኛታት ዝመፁ ጎይታ መፁ። ካብኡ ወፂኦም መሊሶም ሚስዮናውያን ኮይኖም ኣገልገልቲ ኮይኖም ኣብቲ ዓዲ የብሉ። ንምንታይ እንድሕር ኢልኩምኒ፣ መጀመርያ ህይወቱ ርእሱ ሂብዋ። ክቆርፅዎ ከሎ መጨረሻ መልሓሱ ከይተረፈ ቆሪፆሞ ኮሚኒስታውያን፣ ኢዱ ቆሪፆሞ ንኸይፅሕፍ ብፅሕፈቱ ብዙሕ ነገር ስለ ዝፀሓፈ፣ ብዙሕ ትራክትታት ስለ ዝፀሓፈ። ግን ነሱ ኣቐዲሙ እንታይ ገይርዋ ኣሎ መስለኩም? ኦፍ ይብዋ ኣሎ። ሕጂ ካብቲ ሼልና ንውፃእ፣ ካብቲ ጣዕምና እንድሕር ዘይሜትና፣ ካብቲ ኩነታትና እንድሕር ደኣ ዘይወፂና፣ ናብቲ ፍረ ዘለዎ ነገር ክንበፅሕ ኣይንኽእልን። ቃል ኣምላኽ ሓቂ እዩ። ክንነብሮ ምስ ጀመርና ጥራሕ ኢና ፍረ ክነፍሪ እንኽእል። ስለዚ ዘገልግለኒ እንተሎ ንዕኡ እውን ኣቦይ ከኽብሮ እዩ። ስለዚ እዚ እዩ እቲ ቀዳማይ፣ ህያውን ቅዱስን መስዋእቲ ጌርና ክነቕርብ ከለና እዩ። ኣገልጋሊ ማለት ከ እንታይ ማለት እዩ? ኣገልጋሊ ክንብል ከለና ኣብ ዲክሽነሪ እንድሕር ከይድኩም ኣገልጋሊ በቃ ሰራሕተኛ ወይ ከዓ ዓሽከር ወይ ከዓ ከምዚ እንዳበለ ብዙሕ ነገር እዩ ዝዛረብ። ኣገልጋሊ ማለት ከ እንታይ ማለት እዩ? ኣገልጋሊ ማለት ብኣምላኽ ዝተሓረየ፣ ኣብ መንፈሳዊ ስራሕ ኣምላኽ ከዓ እንታይ ዝኾነ? ወኪል ዝኾነ። ኣብ መንፈሳዊ ስራሕ ኣምላኽ፣ ኣብቲ ናይ እግዚኣብሔር ስራሕ ኣምላኽ እንታይ እዩ ንሱ? ወኪል እዩ። ኣብዛ ምድሪ እዚኣ ከሎ ንእግዚኣብሔር ወኪሉ ኣብዚ ምድሪ እዚ ስራሕ ኣምላኽ ክሰርሕ፣ ብስራሕ ኣምላኽ ወኪል ኮይኑ ዝሰርሕ ማለት እዩ። ስለዚ ክንሰርሕ ከለና፣ ኣገልጋሊ ክንብል ከለና፣ ኣገልጋሊ ካልእ ነገር ኣይኮነን። ትርጉሙ ኣገልጋሊ ኣብዚ ምድሪ እዚ ከሎ ኣብቲ ናይ ሰማያዊ ዓለም ዘሎ ወኪል እዩ። እግዚኣብሔር ኣምላኽ ይባረክ። ኣብ ዓዲ ወኪል ትገብሩ ይኮነን? ወይ ገዛ ትገዝኡ ዶ ወይ ገለ ትገብሩ ዶ? ሽዑ መንግስቲ ዝሓተኩም ሓንቲ ሕቶ እዩ ዝሓተኩም። ኣብታ ዓዲ ክትከይድ ከለኻ እንታይ ግበር ይብለካ? ወኪል። ምክንያቱም ወኪል ኢልኩም ሓንሳእ ምስ ፈረምኩምሉ እቲ ሰብ እቲ ስጋዕ በቲ ውክልንኡ እንታይ ይገብር? ንዓኹም ወኪሉ ኩሉ ይገብር። በቃ ሞገት እንተሎ ይማጎት፣ እዚ እንተሎ እዚ፣ ንስኹም የለኹምን፣ ግን ንዓኹም ወኪሉ ዝዛረብ እዚ እዩ። እግዚኣብሔር ኣብዛ ምድሪ እዚኣ ወኪሎሞ ዝዛረቡ፣ ናቱ ዝኾነ ነገር ዝገብሩ፣ ኣብኡ ዝሰርሑ ንሳቶም እዮም። ስለዚ እዚኦም እዮም ወኪላት እግዚኣብሔር ዝበሃሉ። ኣገልጋሊ ማለት እዚ እዩ። ስለዚ እግዚኣብሔር ኩሉ ግዜ ንሰብ ይደሊ እዩ። ንሰብ ይደሊ እዩ። መን እዩ ዝደሊ? ኣብ ብሉይ ኪዳን እውን ንኣገልግሎት እግዚኣብሔር ዝጽውዕ እግዚኣብሔር እዩ። ኣብ ሓድሽ ኪዳን እውን ንኣገልግሎት ዝጽውዕ እግዚኣብሔር መንፈስ ቅዱስ እዩ። ኣብ ሕዝቅኤል 22:30 ኩሉ ግዜ እግዚኣብሔር ሰብ ከም ዝደሊ ክዛረብ ከሎ ኣብ ብሉይ ኪዳን እንታይ ኢሉ? ከምዚ ዝብል ቃል ተዛሪቡ። ከየጥፍኣስ ኢሉ፣ ከየጥፍኣስ ነቲ ቅጽሪ ዘጣጥዕ፣ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም፣ ኣብ ማእከሎም ሓደ ሰብኣይ ደለኹ። ግናኸ ሓደ እኳ እንታይ ኣይገበርኩን? ኣይረኸብኩን። ሕጂ ኣብ ማእከሎም እንታይ ይደልዩ? ሰብ ይደልዩ። ስምዑ እስኪ ክነግረኩም። እዚ ኩሉ ሰብ እንከሎ እዚ ከመይ ገይሩ እዩ እግዚኣብሔር ሰብ ዝስእን? ኣብ እስራኤል ሲ ሰብ የለን? የለን። ግን ከምቲ እግዚኣብሔር ዝደልዮ ሲ እንታይ ገበርኩ ይብል? ደልዩ። ኣበይ ጠጠው ዝብል? ኣብቲ ነቓዕ ጠጠው ዝብል። ኣብቲ ናይ እግዚኣብሔር ጎደሎ ዘበለ ኩሉ ሲ እንታይ ዝኸውን? ጠጠው ዝብል። ሰብ ሲ ደልየ እዩ። ኣብ እስራኤል ሙሉእ እንተደለኹ እንተደለኹ ከዓ እንታይ ኣይገበርኩን ኢሉ? ኣይረኸብኩን። ንሕና ብዙሕ ግዜ ኣለና ኢና ንብል። ነገር ግን ኣገልግሎት እግዚኣብሔር ይደሊ፣ እግዚኣብሔር ከዓ ዝደለዮ ከዓ ሰብ ክስእን ከሎ ኢና ንርኢ ዘለና። ስለዚ ኣገልጋሊ ማለት ወኪል እግዚኣብሔር እዩ። ኣገልግሎት ከዓ ኩሉ ግዜ ዝጽውዕ መን እዩ? እግዚኣብሔር እዩ። ኣብ ሓድሽ ኪዳን እንተሪእና ኣብ ግብረ ሃዋርያት ምዕራፍ 13 ንጳውሎስን ንሲላስን ነቲ ኣነ ዝደለኽዎም ስራሕ እንታይ ግበሩለይ ኢሉ? መን እዩ ዝዛረብ ዘሎ? መንፈስ ቅዱስ እዩ ዝዛረብ ዘሎ። ሕጂ ብምንታይ እዮም ዝፍለዩ ዘለዉ? ብመንፈስ ቅዱስ እዮም ዝፍለዩ ዘለዉ። ስለዚ መንፈስ ቅዱስ ኩሉ ግዜ ንሰባት እዩ ዝደሊ። ስለዚ ኣገልግሎት ዘከፋፍል ባዕሉ ዝህበና፣ ነፍሲ ወከፍና ዝህበና መን እዩ እንድሕር ኢልኩምኒ? መንፈስ ቅዱስ እዩ ዝበል። ሕጂ ኣብ ነፍሲ ወከፍና መልክዕና ዝተፈላለየ እዩ። ብጣዕሚ ዝገርመኩም ኣብዛ ምድሪ እዚኣ ሓደ ሰብ ንሳምሶን ዝመስል ካልኣይ ሰብ የለን። ኣይኮነን ድዩ? ናይ ነፍሲ ወከፍና ኣሰር ኣጻብዕቲ እንታይ እዩ? እዚ ዝተፈላለየ እዩ። ብምንም ተኣምር ሓደ ንሓደ ዝመስሎ ኣይኮነን። ኣብ ነፍሲ ወከፍና ከዓ እግዚኣብሔር ከዓ ልክዕ ከምኡ ዝተፈላለየ ዓይነት ጸጋን ኩነታትን እንታይ ገይሩ ኣሎ? ኣቐሚጡ ኣሎ። ንስኹም ጥራሕ ትኽእልዎ። ከምታ መልክዕኩም ዝተፈለየት ዝኾነት ንስኹም ጥራሕ ትኽእልዎ ኣብዛ ምድሪ እዚኣ። ንዓኹም ጥራሕ ዝኾነ፣ ንስኹም ጥራሕ ክትገብርዎ እትኽእሉ፣ እቲ ሰብ ጥራሕ ከብሎ ዝኽእል፣ ከምኡ እንተዘይትኾኑ ኣብዚ ምድሪ እዚ እንታይ ኣይምገበርኩምን? ኣይመድለኹምን፣ ኣይምመጻኹምን። እግዚኣብሔር ሓደ ዝተፈለየ ሰብ፣ ሓደ ዝተፈለየ ማንነት፣ ሓንቲ ዝተፈለየት ትርሓስ፣ መልክዓ፣ ጠባያ፣ ባህሪያ፣ ኩነታታ ኩሉ ዝተፈለየት ገይሩ ኣብዛ ምድሪ እዚኣ ከምጽኣ ከሎ ስቕ ኢሉ ኣይኮነን ዘምጽኣ። እምበር ክንደይ ፎቶኮፒ ምገበረ ነይሩ፣ ክንደይ ዝመሳሰሉ ሰባት ምሰርሐ ነይሩ። ስለዚ እዚ እዩ እምበኣር ኣብ ሮሜ ምዕራፍ 13፣ 12 ካብ ቁጽሪ 3 እንታይ ይብል? ከምቲ ከምዚ ይብል፣ ሮሜ 12 ካብ ፍቕዲ 3፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ይብል። እንታይ ይብል? ከምቲ ኣምላኽ ንነፍሲ ወከፍ ዝዓደሎ መንፈስ እምነት ገይሩ ደኣ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብሲ፣ ንነፍሲ ወከፍ ኣብ ማእከልኩም ዘሎ በቲ ዝተዋህበኒ ጸጋ እብሎ ኣለኹ። ከምቲ ኣብ ሓደ ስጋ ብዙሓት ኣካላት ዘሎና እሞ፣ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ንሕና ከኣ ብዙሓት፣ ከምኡ ከኣ ብክርስቶስ የሱስ ሓደ ስጋ ኢና። ብሓደ ግና ንሕድሕድ ኣካላት ኢና። ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ኣምላኽ ዝህልወና፣ ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃሩ ይጽናዕ፣ መዓዲ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ኸኣ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ። ድንጋጽ፣ ኩሉ ነገር ዝድንግጽ እንተኾነ ብድንግጸ። ስለዚ እግዚኣብሔር መንፈስ ከም ድላዩ ገይሩ ንነፍሲ ወከፍ እንታይ ይገብር ይብል? ይዕድል፣ ይህብ እዩ። ስለዚ ኣካል ኢኹም ኢሉ። እቲ ሓደ ኢድ ይገብሮ፣ እቲ ሓደ እግሪ ይገብሮ፣ እቲ ሓደ ዓይኒ ይገብሮ፣ እቲ ሓደ እዝኒ ይገብሮ፣ እቲ ሓደ ስኒ ይገብሮ። እዚኦም ብምሉኦም ግን ንምህናጽ እቲ ኣካል እዩ ይብል። ኣካል ኣብ ክርስቶስ ዘላ ኣካል ግን ሓንቲ እያ፣ ሓንቲ ማሕበር እያ። ንዓኣ እያ ኸዓ ትህነጽ ኢሉ። ስለዚ እግዚኣብሔር በዚ ምኽንያት እዩ ክንሃንጻ ኢሉ ዘሎ። እዚኦም ምዕራፍ 12 ዘለውን ኣገልግሎት ኣብ ክልተ ዓበይቲ መገዲ እዩ ዝምቀል። ኣብ ክንደይ ይምቀል እብል ኣለኹ? ኣብ ክልተ። እቶም ቀዳም ኣበይ ናበይ ተጠቒሶም ኣለዉ? ኣብ ኤፌሶን ምዕራፍ 5 ቁጽሪ 11 ንማሕበሩ ናብ ምንታይ ዘምጽእዋ እዮም እዚኦም? ናብ ምልኣት ፍልጠት ዘምጽእዋ እንታይ እዮም ዝበሃሉ? ኦፊሳት እዮም። ወይ ከዓ ሓሙሽተ ኣገልግሎታት እዮም። ንሳቶም ከዓ እንታይ እንታይ ይበሃሉ? ሃዋርያት፣ ነቢያት፣ ጓሶት፣ ወንጌላውያን፣ መምሃራን። እዚኦም ሓሙሽተ እዚኦም ኩሉ ግዜ እግዚኣብሔር ነታ ማሕበር እቲኣ እንታይ ዝገብሩ እዮም? ንህዝቢ ኣምላኽ የለልዩ፣ የዕጥቑ፣ ይሰቕዑ፣ የመዓራርዩ፣ ይዕርዩ። ኣብ ምንታይ? ኣብ ናይ ክርስቶስ ኣካል ኩሉ፣ ኣብ ኩሉ፣ ኣብ ናይ ኣካል ክርስቶስ ኩሉ። ካብ ኣሜሪካ ዝመጽእ ሰብ ነቢ እንተመጸ፣ ፓስተር እንተመጸ፣ ኣብዚ ንዘሎ ኩነታት እንታይ ይገብር? የዕሪ ዶ የዕሪ? የዕሪ። ምኽንያቱ ቃል ኣምላኽ ክነግረና ከሎ እንታይ እንዳገበረ እዩ ዝመጽእ? የዕሪ። ሕጂ እዚኦም ሓሙሽተ ኦፊሳት እዮም። ይሰቕዑ፣ የዕርዩ፣ የሳቕዑ። ንመን? ንህዝቢ ኣምላኽ። ንህዝቢ ኣምላኽ ከዕብይዎ ከለዉ ናብ ክንደይ እዮም ዘዕብይዎ? ናብ ክልተ። ናበይ ድሕሪ ኢልና፣ ወይ ናብ ኦፊስ፣ ናብቶም ምዕራፍ ኤፌሶን 5:11፣ ወይ ከዓ ካብ 11 ጀሚሩ ስጋብ 14፣ እንደገና ወይ ከዓ ናብ ሮሜ ምዕራፍ 12 ሕጂ ዘንበብክዎ ማለት እዩ። ተረዲኹምኒ? እዚኦም ዝተፈላለየ ኣገልግሎት፣ ምምካር ድዩ፣ ምምዓድ ድዩ፣ ምቑስታር ድዩ፣ ምዝማር ድዩ፣ ኩሉ ኣገልግሎት ኣብቲ ኣካል ክርስቶስ እንታይ ዝገብሩ እዮም? ዝሰርሑ እዮም። እቶም ሓደ ኸዓ ህይወቶም ሙሉእ ሂቦም ንጎይታ ጻውዒት ሂቦም ኣብቲ ስራሕ ኣምላኽ እንታይ ዝገብሩ እዮም? ሙሉእ ህይወቶም ሂቦም ዝሰርሑ እዮም። ስለዚ ኣገልግሎት ኣብ ክንደይ እዩ ዝምቀል? ኣብ ክልተ ዓበይቲ ክፋላት ይምቀል። እቶም ኦፊሳት እንታይ እዮም ዝገብሩ? ንማሕበር ኣምላኽ፣ ንህዝቢ ኣምላኽ እንታይ ይገብሩ? የለልዩ። ምኽንያቱ እግዚኣብሔር እዩ እቲ ጸጋ ኣብ ውሽጦም ገይሩ። የለልዩ፣ ይሰቕዑ፣ የመዓራርዩ። ንሰባት ከዓ ኣብቲ በብቦትኦም ናይ ምስኳዕ ነገር። ኖ፣ ኣብዚ ሰብ እዚ እንታይ ኣሎ? ምኽንያቱም ኣብ ኤፌሶን እንድሕር ርኢና፣ ጳውሎስ ንቲቶ ክዛረቦ ከሎ እንድሕር ርኢና፣ ኣብ ጳውሎስ ዝገብሮ እንድሕር ርኢና፣ መንፈስ ቅዱስ ክጽልዩ ከለዉ ፍለዩለይ ክብል ከሎ፣ በቶም ኣብኡ ዝነበሩ ናይ እግዚኣብሔር ኣገልገልቲ ገይሩ ነቶም ኣገልገልቲ ክፈልዮም ከሎ፣ እግዚኣብሔር ኩሉ ግዜ ዝሰርሕ እዚኦም እዩ። ስለዚ እዚኦም ክፈርዩ ክኽእሉ ኣለዎም፣ እቶም ሓደ ክፋል። እቲ ካልኣይ ክፋል ግን ሰብ ህይወቱ ሂቡ በቲ ዘለዎ ጸጋ ብምምካር ድዩ፣ ብምምሃር ድዩ፣ ብምሃብ ድዩ እዩ። ኣገልግሎት ካብ ኣገልግሎት ግን ኣይበላለጽን እዩ። ተረዲኹኒ? ኩሉ እግዚኣብሔር እንታይ ዝገብረሉ እዩ? ዝኸብረሉ እዩ። ግን ኣገልግሎት ኣብ ክንደይ ይምቀል እንድሕር ኢልና ግን ኣብ ክልተ ዓበይቲ ክፋላት እዩ ዝምቀል። ስለዚ ወይ በቲ እንድሕር ጻውዒት ዘለኩም ሰባት ንሕና ኣለኹም ኮይንኩም፣ እወ፣ እንታይ እዩ ዝገብረኩም? ንሕና ዝኾንናስ ብኡ ኢና ይብል ጳውሎስ። ብመን እየ ኮይነ ኢሉ? ብኡ ኢና ኮይንና ዝብል። ሕጂ ብኡ ስለ ትኸውን ኣብ ውሽጥኻ ኣትዩሲ ድቃስ ይኸልኣካ። ትድራኽ። ውፃእ ውፃእ መፀካ። ዋላ ናብ ኣፍሪቃ ዶ ክኸይድ፣ ዋላ ናበይ ከይደ እየ፣ እንታይ ዝገብሮ? ኣብ ውሽጠይ ዘሎ እንታይ ዝገብር? ዘፍስሶ ትብል። ውሽጥኻ ይመልእ፣ ውሽጥኻ ከም ገለ ይኸውን፣ ሽዕኡ ይመፀካ። ብዙሕ ግዜ እግዚኣብሔር ዝፀውዖም ኣገልገልቲ እንታይ እዮም ዝደልዩ? ንሕና እንታይ ንገብር ኢና እዮም ዝብሉ። ኣይንኽእልን ኢና። ኤርምያስ ክፅውዖ ከሎ እንታይ ኢሉ? ኖ፣ ኖ፣ ኣነ ኣይክእልን። ሙሴ ክፅውዖ ከሎ ኣነ እንታይ ኢሉ? ኮልታፌ ክዛረብ ኣይክእልን እየ። እቲ ልእኮ ደኣ እንታይ ግበር? ለኣኽ። ብዙሓት እቶም ዝደልዮም፣ እግዚኣብሔር ዝደልዮም ሰባት ኩሉ ግዜ ክንሪኦም ከለና እንታይ እዮም ዝብሉ? ምኽንያቱ ርእይዎ ዶ? ኣይክእልን እየ ይብሉ። እግዚኣብሔር ግን ብኦም ከም ዝኽእል ከዓ ይሪኦም። ስለዚ እግዚኣብሔር ከምኡ እዩ ዝገብር፣ ባህሪ እዩ። ስለዚ እግዚኣብሔር ከምዚ ገይሩ እዩ ንማሕበሩ ዝፅውዓ። ከመይ ኢና ከነገልግል? ከመይ እነገልግል እንድሕር ደሊና፣ ሓደ ቁሩብ ነጥብታት ክንርኢ ኢና። መጀመርያ ኣገልግሎት ካብ ዝኾነ ይኹን ነገራት ይኹን ካብ ፍቕሪ ዝተበገሰ ክኸውን ኣለዎ። ካብ ፍቕሪ እንድሕር ዘይተበጊሱ እቲ ነገልግሎ ኣገልግሎት ዋላ ሓንቲ ትርጉም ዘለዎ ክኸውን ኣይክእልን እዩ። ምኽንያቱ ዝተወለድና ንሕና፣ ዝመጻና ንሕና ካብ ፍቕሪ ኢና መጺና። ፍቕሪ ኣምላኽ ደሪኹና እዩ ንሕና ድሒንና። ናይ ጎይታ ፍቕሪ እዩ ከምዚ ገይሩ። ስለዚ ፍቕሩ ክንሪኦ ከለና እንድሕር ልብና ዘይነደና ኮይኑ፣ ፍቕሪ ኣብ ውሽጥና እንዳተቐጻጸለ፣ ውሽጥና ሃልሃል ዘየብሎ ኮይኑ፣ ከምቲ መገዲ ባቡር ገይሩ ፍቕሪ ብትኽክል እንድሕር ዘይመሪሑና፣ ኣብ ህይወትና ፍቕሪ እንድሕር ናብ ሓደ ነገር እንድሕር ደኣ ዘየንገብግበና ኮይኑ፣ ኣሸጋሪ ነገር እዩ። ምኽንያቱ መጀመርያ ናይ ፍቕሪ ኩነታት ካብ እግዚኣብሔር ዝተበገሰ ክኸውን ኣለዎ። ዮሃንስ ወንጌል ምዕራፍ 3 ቁጽሪ 16 ኩላትኩም ትፈልጥዋ ጥቕሲ እያ። ኣምላኽ በቲ ሓደ ወዱ ዝኣመነ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእሲ ሓደ ወዱ በጃ ክሳዕ ዝህብ ክሳዕ ክንድዚ ንዓለም እንታይ ገበራ? ሕጂ እታ ኣፍቀራ ዝብል ኢኹም ትሕዙለይ። እንታይ ገበራ? ኣፍቂሩና። ካብ ፍቕሩ ዝተላዕለ ኢና እምበር ንሕና ክንድሕን ዘይግብኣና፣ ኣብ ናይ ኣምላኽ ቦታ ክንቀውም ዘይግብኣና፣ ንዘለኣለም ኣብ መንግስቲ ኣምላኽ ኣብ ክብረት ክንነብር ዘይግብኣና፣ ንዘለኣለም ምስ ጎይታ ክንከውን ዘይግብኣና ሰባት ኢና። ብሕጊ እንድሕር መጺኹም። ነገር ግን እቲ ፍቕሪ ኣምላኽ ስለ ዝደረኸና፣ ብፍቕሪ ኣምላኽ ስለ ዝደሓና፣ እዚ ፍቕሪ እዚ ስለ ዝረኸብና፣ ክነገልግል ከለና ኸዓ ካብ ፍቕሪ ተበጊስና ኢና ነገልግል። ስለዚ እቲ ፍቕሪ እዩ ዘገልግለና። እግዚኣብሔር ኣምላኽ ይባረኽ። ኣብ ዮሃንስ ወንጌል ምዕራፍ 15 ካብ ቁጽሪ 11 እንታይ እዩ ዝብል? ሓጎሰይ ኣባኻትኩም ምእንቲ ክጸንዕሲ፣ ሓጎሰይ እውን ክፍጸምሲ፣ እዚ ነገርኩኹም። ከምቲ ኣነ ዘፍቀርኩኹም እንታይ ተፋቐሩ፣ ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ሰብ ኣብ ክንዲ ምንታይ? ኣብ ክንዲ ኣዕሩኽቱ በጃ ክሳዕ ዝህልፍ፣ ክሳዕ ክንድዚ ዝኣክል ዓቢ ፍቕሪሲ የለን። ስለዚ መጀመርያ ፍቕሪ ክርዳእ፣ ኣገልግሎት ክርዳኣና እንድሕር ኮይኑ፣ ምኽንያቱ ፍቕሪ ጎይታ እንድሕር ዘይተረዲኡና፣ ካብ ፍቕሪ ኣምላኽ ተበጊስና ዘይነገልግል እንድሕር ደኣ ኮይንና፣ ውሽጥና ዝድርኸና የለን። ባዶ እዩ ዝኸውን። መጨረሻ እውን ክንበጽሕ ኣይንኽእልን ኢና። ስለዚ ናይ መጀመርያ እቲ ምልክት ፍቕሪ እዩ። ስለዚ ፍቕሪ ኣገዳሲ ነጥቢ እዩ። እቲ ካልኣይ ከኣ ትሕትና እዩ። ትሕትና፣ ትኽክለኛ ናይ ትሕትና መምህርና መን እዩ እንድሕር ኢልኩምኒ፣ የሱስ ክርስቶስ እዩ። የሱስ ክርስቶስ እንታይ ኢሉ? ኣነ ብልበይ እንታይ ኢሉ? ትሑት እዩ። ሕጂ ሰባት ብደገ ትሑታት ወይ ከዓ ትሕትና እንታይ ማለት እዩ? ትሕትና ሲ ፍርሃት ኣይኮነን። ትሕትና ወይ ከዓ ርእስኻ እንታይ ምዃን ኣይኮነን፣ ምድርባይ ኣይኮነን። ምኽንያቱ ኣብ ዓለም እንድሕር ትሕትና ኮንካ፣ ኣብዚ ሕጂ እዚ ሞደርን ዓለም፣ ኖ፣ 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 ኖ። ርእስኻ ኮንፊደንስ ዘይስምዓካ ሰብ፣ ብርእስኻ ዘይትተኣማመን ሰብ ኢኻ ይብሉ። እሱ ማለት ኣይኮነን። ጎይታ የሱስ ክርስቶስ ፈራህ እውን ኣይኮነን። ናይ ፍርሂ ምልክት እውን ኣይኮነን። ጎይታ የሱስ ክርስቶስ ፈራህ እንተዝኸውን ነይሩ፣ ምስ ሞትን ምስ መስቀልን እንታይ ምገበረን? ኣይምተጋፈጠን። ካብ ሞት ንላዕሊ ዘፍርህ ነገር ኣሎ ድዩ? ኣይኮነን ድዩ? ሞት እኮ ኣዝዩ ዘፍርህ እዩ። ነገር ግን ጎይታ የሱስ ክርስቶስ እወ እንታይ ኢሉ? ኣብ ፊልጲ ምዕራፍ 2 ምስ ኣብ ምምዕርራይ፣ ገዲፍዎ። ናብዛ ምድሪ ርእሱ ባዶ ገይሩ ኣሕሲሩ ናብዛ ምድሪ እዚኣ መልክዕ ባርያ ወሲዱ ናብ ምድሪ መጸ እዩ። እግዚኣብሔር ኣምላኽ ይባረኽ። ትሕትና ማለት ከዓ እቲ ዝግብኣካሲ ዘይግብኣካ ኣይኮነን እኮ፣ ዝግብኣካስ ገዲፍካስ እንታይ ምዃን ማለት እዩ? ምውራድ ማለት እዩ። ሓደ ሓደ ግዜ ሲ ንዘይግብኣና ነገር ኢና እኳ ንማታተር፣ እንዳፈለጥናዮ ልብና እንዳበልናዮ ሲ ንዝግብኣና ከይኮነስ ንዘይግብኣና ነገር። ጎይታ የሱስ ክርስቶስ ከዓ ትሕትና ክነግረና ከሎ እንታይ እዩ? ምስ ኣቦ እንታይ እዩ? ማዕረ እዩ። ኣብ ሰማይ እዩ ከዓ ዘሎ። ኣብ ክንዲ መልክዕ ኣምላኽ ዝነበሮ ሲ መልክዕ እንታይ ወሲዱ? መልክዕ ባርያ ከዓ። ዝገርም እዩ። ስለዚ ርእሱ ኣትሒቱ ሲ ናብዛ ምድሪ እዚኣ ወረደ። ኣብ መብልዕ ባህል ተወሊዱ ከም ሰብ ኮይኑ፣ ከም ኖርማል ሰብ ኮይኑ ሲ ካብዚ ዝዓቢ ዓቢ መምህር የለን። ስለዚ ጎይታ የሱስ ክርስቶስ እንታይ ኢሉ ክዛረብ ከሎ፣ ኣነ ኢሉ ብኣፈይ ኣይኮንኩን ኢሉ፣ ወይ ብኩነታተይ ኣይኮንኩን ኢሉ፣ ብልበይ እንታይ ኢሉ? ትሑት እየ። ስለዚ ናይ ጎይታ የሱስ ክርስቶስ ትሕትና ካብ ልቢ ዝብገስ እዩ። ካብ ልቡ እዩ ትሑት። ስለዚ ካብ ልቡ ትሑት ዝኾነ ሰባት ክነምስል ንኽእል ኢና፣ ወይ ኣብ ሓደ ሓደ ግዜ ትሑታት ክንመስል ንኽእል ኢና፣ ወይ ዘረባና ካልእ ክመስል ይኽእል እዩ። ነገር ግን እዚ ይኮነን ዘብሎ። ልብን ኩላሊትን ዝምርምር ግን መን እዩ? ጎይታ እዩ ዝምርምር። ጎይታ ክምርምር ከሎ ብልብና ትሑታት ኢና። ትሑት ማለት ከዓ እንዳተገብኦስ እንታይ ዝገብር ማለት እዩ? ትሒቱ ርእሱ ኣትሒቱ ዝገድፍ ማለት እዩ። ስለዚ ትሕትና ኣገዳሲ ኣገዳሲ ነገር እዩ። ናይ ኣገልግሎትና መሰረት እዩ። ስለዚ በዚ ትሕትና እዚ ደስ ኢሉና ንእግዚኣብሔር ክነገልግሎ ይግብኣና። ኣብ ዘኍልቍ 12:3 ብዛዕባ ሙሴ ክዛረብ ከሎ፣ እቲ ሰብኣይ ሙሴ ይብለና። ዘኍልቍ 12:3 ኣነ ከንብበልኩም እየ። እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ኩሉ እንታይ ነበረ? ዓቃል። ብኣምሓርኛ ከዓ እንታይ ትብል? ትሑት ነበረ። ትሕትና ነይሩ። ዓቃል ነይሩ። ኣብ ምድሪ ካብ ዝነብሩ ሰባት ኩሉ እዩ። መጽሓፍ ቅዱስ እኮ ዝምስክረሉ። ስለዚ ኣብ ምድሪ ካብ ዝነብሩ ሰባት፣ ስለዚ ኣገልግሎት ከገልግል ከሎ ሲ እታ ዝዓበየት ነጥቡ ዝነበረት ኣብ ህይወቱ ሲ ትሕትና ነይራ ኣብ ህይወቱ። ስለዚ እዚ ኢና ንርኢ። ጳውሎስ ከ ኣብ ግብረ ሃዋርያት ምዕራፍ 20፣ 10፣ ሕጂ ኣብ መጽሓፍ ቅዱስና ሙሴ ዝተፈልጠ ሰብ እዩ ኣብ ብሉይ ኪዳን። የሱስ ክርስቶስ እቲ ዝዓበ ምሳሌ ናይ ትሕትና መምህርና እዩ። እቲ ካልኣይ፣ እቲ ሳልሳይ ከዓ ኣብ መጽሓፍ ቅዱስና ተጠቒሱ ዘሎ፣ ብዙሕ ፓርት ሒዙ ዘሎ ኣብ ሓድሽ ኪዳን ከዓ መን እዩ? ጳውሎስ እዩ። ጳውሎስ ኣብ ግብረ ሃዋርያት ምዕራፍ 20 ቁጽሪ 19 እንታይ ይብል? ከምዚ ይብል። ግብረ ሃዋርያት ምዕራፍ 20 ፍቕዲ 19፣ ብኹሉ ትሕትናን፣ እንታይ ይብል? ብኹሉ ትሕትናን ብብዙሕ ንብዓትን ብውዲት ኣይሁድን ብዝበጽሓኒ ፈተና ንጎይታ ከመይ ገይረ ከም ዘገልገልክዎ። ሃሌሉያ። ንጎይታሲ ከመይ ገይረ እንታይ ከም ዝገበርክዎ ይብል ኣሎ? ከም ዘገልገልክዎ። ረኣዩ፣ በቃ። ከመይ ገይረ የገልግል? ሕጂ መጀመርያ ዘቐደሞ ነገር እንታይ ኢሉ? ብኹሉ እንታይ ኢሉ? ትሕትና እዩ። በቃ፣ ብኹሉ ትሕትና ሲ፣ ምኽንያቱ ናይ ኣገልግሎት መሰረት መጀመርያ ከም ዝኾነ፣ ሙሴ ኣብ ምድሪ ካብ ዝነበሩ ኩሉ እንታይ ነበረ ኢሉና? ትሑት ኢሉ፣ ቃል ትሑት ኢሉና። እንደገና ከዓ ጎይታ የሱስ ክርስቶስ ከመይ ዝበለ ትሕትና ከም ዘርኣየና ከዓ ናይ መጽሓፍ ቅዱስ ምሳሌ ዘደንቕ። ኣነ ብልበይ እንታይ ኢሉ? ትሑት እየ። ጳውሎስ ከዓ ብኹሉ ትሕትና እዩ። በቃ ብኹሉ ትሕትና ሲ ንጎይታ ሲ ከመይ ገይረ እንታይ ከም ዝገበርክዎ። ምስ ምንታይ እዩ ዘተሓሕዞ ዘሎ? ምስ ኣገልግሎት እዩ ዘተሓሕዞ ዘሎ። ኣሕዋተ፣ ኣገልግሎት ምስ ትሕትና ዝተተሓሓዘ እዩ። ንጎይታ ክነገልግል እንድሕር ኮይንና እንታይ ክንገብር ኣለና? ክንትሕት ይግብኣና እዩ። ቀዳማይ ጴጥሮስ ምዕራፍ 5 ፍቕዲ 5። ቀዳማይ ጴጥሮስ ምዕራፍ 5 ፍቕዲ 5። ቀዳማይ ጴጥሮስ ምዕራፍ 5 ፍቕዲ 5 እንታይ ዝብለና? ኣቱም መናእሰይ፣ ከምኡ ነቶም ዝዓብኹም እንታይ ግበርዎም? ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታን ከዓ ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ሲ ትሕትና ተዓጠቑ። ሕጂ እንታይ እዩ ዝብለና ዘሎ? ኣምላኽሲ ንዕቡያት ይመዓቶም እዩ፣ ንትሑታት ግና እንታይ ይህቦም እዩ? ጸጋ ይህብ። ሕጂ ጸጋ መውሃቢ ሓደ ምልክት፣ ናይ ጸጋ ምብዛሕ ሓደ ምልክት፣ ናይ ጸጋ መህብተሚ ምልክት፣ ኣብ ኣገልግሎትካ ጸጋ ክበዝሓልካ እንድሕር ኮይኑ፣ እቲ መገዲ እንታይ እንድሕር ኢልኩምኒ ትሕትና እዩ። ምኽንያቱም እዚ ሕጊ ናይ ቃል ኣምላኽ እዩ። ነቶም ትሑታንሲ እንታይ ይህቦም ኢሉ? ጸጋ። ነቶም ዕቡያት ከ? ይመዓቶም። ስለዚ ጸጋ ክንረክብ እንድሕር ኮይኑ ትሕትና እዩ። ትሕትና ግን ናይ ኣፍ ትሕትና ከይኮነ ካብ ልቢ ዝኾነ እግዚኣብሔር ዝብህጎ ትሕትና ክህሉ ከሎ እዩ። ኣብ ምሳሌ 18:12 እንታይ ይብል? ልቢ ሰብ ቅድሚ ውድቀት ልዕል ይብል፣ ትሕትና ኸዓ ንኽብረት ትቕድማ። ኣይኮነን? ትሕትና ንምንታይ ትቕድማ? ንኽብረት ትቕድማ። ትዕቢት ከዓ ንምንታይ ትቕድማ? ክልቲአን እየን ዝዛረባ። መጽሓፍ ቅዱስ ኩሉ ግዜ ኣብ ዝኾነ ቦታ ንዕዕኖ፣ ትዕቢት ንምንታይ ትቕድማ እዩ? ንውድቀት። ትሕትና ከዓ ንምንታይ? ንኽብረት። ድላይኩም ሰኣኑ። ብሓቂ እየ ዝብለኩም፣ ካብ ልቢ እንድሕር ደኣ ትሒትና፣ እግዚኣብሔር እዩ እንታይ ዝገብረና? ዘልዕለና። ናይ ልቢ ትሕትና ኣብ ቅድሚ እግዚኣብሔር ኣዝዩ ክቡር እዩ። ሳልሳይ፣ ካልእ ብድንጋጼ ኢና እነገልግል። ርሕራሔን ድንጋጼን ክህሉ ኣለዎ። ንሓደ ሰብ እንድሕር ዘይትድንግጽ ኮንካ፣ ብዛዕባ ነፍሳት ዘይትድንግጽ እንድሕር ኮንካ፣ ነፍሳት ናብ ገሃነመ እሳት እንዳኸዳ ከለዋሲ ድንጋጸ ዘይስምዓካ እንድሕር ኮይኑ፣ ካብ ውሽጢ ዝመጽእ ናይ ድንጋጸ ኩነታት እንድሕር ደኣ ዘየሎ ኮይኑ፣ ኣገልግሎት ክተገልግል ይኸብድ፣ ብጣዕሚ ከባድ፣ ከቢድ። ስለዚ ነዚ ምሳሌ ዝኾነና ጎይታ የሱስ ክርስቶስ እንታይ ኢሉ እንድሕር ኢልኩምኒ፣ ኣብ ማቴዎስ 14 ፍቕዲ 14 እንታይ ይብለና? የሱስ ናብ ምድሪ ምስ ወጸ ብዙሕ ህዝቢ ረኣየ እሞ እንታይ ገበረሎም? ደንገጸሎም። ሕጂ ቅድሚ ኣገልግሎት ምሃቡሲ እንታይ ሂቡ? ድንጋጸ። ብዘይ ድንጋጸ ኣገልግሎት ክመጽእ ኣይክእልን። ድንጋጸ እንድሕር ኣለና ኮይኑ ጥራሕ እዩ ተበግሶ ዝመጽእ ዝኽእል። እንድሕር ደንጊጽና ጥራሕ ኢና ኣብ ውሽጥና ኩነታት ከብለና ዝኽእል፣ ከተስኣና ዝኽእል፣ ከተስኣና ዝኽእል። ኣነሲ ሓደ ግዜ ሓደ ኣገልጋሊ ናብ ሓደ ዓዲ ሒዙኒ ኸይዱ። ሽዑ ገና በቃ ከገልግል ድሌት እዩ ነይሩኒ። ብዙሕ ሼፕ ዝሓዘ ነገር ኣይነበረንን። ግን ደድሕሪ እቲ ዓቢ ኣገልጋሊ ከይደ። ደሓር ከይደ ንዕኡ ብጣዕሚ ከም ኣቦ እዩ ዘኽብሮ እዩ። ብብዙሕ ነገራት ከም ኣጋለ በቃ ሳንጡ ስከም፣ ገለ ስከም፣ ዓቢ ናይ ኣምላኽ ሰብ እዩ። ንዓና ዘዕበየና እዩ። ደሓር ኣብ ሓደ ሃገረ ሰብ ምስ ከድናስ፣ ምስ ከድኩስ፣ በቃ እቶም ዓዲ ብጣዖት ገለ ዘምልኹ እንድዮም። ደሓር እቲ ጠንቋላይሲ፣ እቲ ኣብኡ ዘሎ ናይ ከምዚ ናይ ኣማልኽቲ ዘምልኽሲ፣ ነታ ሓንቲ ስድራስ ኣጨኒቕዋ። እታ ሰበይቱ ሸቃሊቱ፣ እቲ ሰብኣይ ሓረስታይ፣ እቶም ደቁ ባሮት ገይሩሲ መከራኦም የርእዮም። ደሓር ኣነ ኸኣ ኩላትና ከም ንዓብዮ ኣብ ኤርትራ ኢና ዓቢና። ብዙሕ ግዜ ናይ ጊላን ናይ ባርነት ናይ ከምዚ ዓይነት ነገር ኣይንፈልጥን ኢና። ምኽንያቱም ባህልና ቁሩብ እንታይ ዝኾነ እዩ ዝተፈለየ ነገር እዩ ዘሎ። ምኽንያቱም እቲ መግዛእቲ ገለ ስለ ዝነበረ ኣብ ዓድና ኣይንፈልጥን ኢና ከምዚታት ዓይነት ነገር ብዙሕ። ክርኢ ምስ ኣበልክዎ ክበኪ ደልየ። እታ ሰበይቲ ገዝኣ ገዲፋ ማይ ክትወርድ ትውዕል። እቶም ቆልዑ ባሮት ኮይኖም ውዕሉ። እቲ ሰብኣይ ምክር መን እዩ ዘውፅኣና ኢሎምሲ ካብቲ ቦታስ ክጭነቑ ከለዉ ርእየዮም። በቃ ርእየዮም። ኣነ ከዓ ወንጌል እየ ሒዘ ዘለኹ። ደሓር እንታይ ኢለ? ሽዑ ሱቕ ኢሉ ንመገድና ኢና ንሓልፍ ነርና። ሓሊፍና ከይድና። ዓመት ዝኸውን ጸልየ፣ ጎይታ፣ ናብዚ ህዝቢ እዚ ክትሰደኒ ኣለካ፣ ነዞም ሰባት እዚኦም ከኣ ወንጌል ነጊርና ሓራ ክወጹ ኣለዎም ኢለ መጀመርያ ኣብ ውሽጠይ ዝኣተወት ድንጋጸ። ድንጋጽ ስጋዕ ሕጂ ክዝክረኒ ከሎ፣ ኣብኡ ከይደ ወንጌል ምስ ነገርክዎም ግን ዘደንቕ ተኣምራት ገይሩ። ብዙሓት ሰባት ሓራ ወጺኦም። እግዚኣብሄር ምስ ወጻእና ኩሉ ግዜ ምሳና እዩ ዝወጽእ። ብርግጽ እየ ዝብለኩም። ድንጋጸ ሃልዩና፣ ርሕራሔ ሃልዩና፣ ናይ ብሓቂ ተሰሚዑና እንድሕር ኮይና እግዚኣብሄር ምሳና እዩ ዝወጽእ። ምኽንያቱ ካብ ድንጋጸ ዝተበገሰ እዩ ነቶም ሰባት እንታይ ዝገብሮም? ሓራ ዘውጽኦም። እዞም ሰባት እዚኦም ድሒኖም፣ ካብ ባርነት ነጻ ወጺኦም፣ ካብ ማይ ምውራድን ምሕራስን ኣውጺኦም ንጎይታ ዘምልኹ። በቃ ክወስዱ፣ ደሓር እንታይ ኮይኑ መስለኩም? ክጥወዩ እዮም ዝደልዩ፣ ንዓኹም ከምልኹኹም እዮም ዝደልዩ። ክትፈልጡ ኣለኩም። ኣብኡ ኢኹም ጥንቃቐ። ምኽንያቱም ዝወጽእዎ መንቀራቕሮሲ ካብ ምንታይ ዓይነት መንቀራቕሮ ከም ዝወጹ ክገልጸልኩም ኣይክእልን እየ። ምኽንያቱ ከቢድ እዩ ነይሩ እቲ ምረት። ንሕና ሃይማኖተኛታት ስለ ዝኾና ናይ ነገር ኩነታት ኣይርድኣናን። ነገር ግን ብሓቂ ኩሎም ሓጢኦም ክብሪ ኣምላኽ ስኢኖም እንዲዮም ዝብለና፣ ብዙሓት ሰባት ኣብ ጭንቀት እዮም ዘለዉ። ብዙሓት ሰባት ኣብ ማእሰርቲ እዮም ዘለዉ። ብዙሓት ሰባት ኣብ ከቢድ ነገራት እዮም ዘለዉ። ዓይንና ተኸፊቱልና እንተዘይርኢናዮ ኣሸጋሪ እዩ። ሓደ ዶን ስዋርት ዝበሃል ዓቢ ኣገልጋሊ ቀደም ተሓቢኡ መጺኡ ጸልዩልና ይዝከረኒ። እንታይ ኢሉ? ኣብ ኣሜሪካ ኮፍ ኢለ ከለኹሲ፣ ኣብ ባልኮኒ ነይረ ኢሉ። ኮፍ ኢለ ከለኹሲ ብመንፈስ ኣምላኽ ተመሲጠ። እዚ ህዝቢሲ ጅር እንዳበለስ ናብ ገሃነመ እሳት ዝኸይድ ኮይኑሲ ብመንፈሰይሲ እንታይ ገይረዮ ኢሉ ርእየዮ ኢሉ። ደሓር ውሽጠይ ድንጋጸ መሊኡ። ውሽጠይ ድንጋጸ ምስ መልአ እግዚኣብሔር ኣብ ህይወተይ እዚ ነገር ኣቐሚጡ እዩ። ኣልዒሉኒ ኸዓ እዩ። እዚ ሰብ እዚ ዓቢ ናይ እግዚኣብሔር ሰብ ኮይኑ፣ ዓቢ ሚስዮናዊ ኮይኑ ንእግዚኣብሔር ኣገልጊልዎ። ንምንታይ እንድሕር ኢልኩምኒ፣ ድንጋጸ እቲ ኣገዳሲ ነገር እዩ። ስለዚ ኣብ ማቴዎስ ወንጌል ምዕራፍ 15 ፍቕዲ 32 እንታይ ይብል? የሱስ ክርስቶስ፣ የሱስ ንደቀ መዛሙርቱ ጸዊዑ በሎም፣ እዞም ህዝቢ እዚኦም ሰለስተ መዓልቲ ምሳይ ገይሮም። ክንደይ መዓልቲ? ሰለስተ መዓልቲ ምሳይ ገይሮም እዮም እሞ ዝበልዕዎ ስለ ዘይብሎም የደንግጹኒ ኣለዉ። ኣብ መገዲ ኸይደኽሙ ኸኣ ጾሞም ከሰናብቶም እንታይ ኣይገብሩን፣ ኣይገብርን እየ፣ ኣይፈቱን። እንታይ ይገብሩኒ ኣለዉ ኢሉ? የደንግጹኒ ኣለዉ። ምኽንያቱም ሰለስተ መዓልቲ ምሳይ እዮም ገይሮም። እንታይ ከኣ ኣይበልዑን። ምግቢ ኣይበልዑን። ሕጂ ብዛዕባ ስግኦም ከይተረፈ ሓሲቡሲ፣ እዚኦም ሰባት ምግቢ ከይበልዑ ከይዶም፣ ኣብ መገዲ ከይዶም ክወድቁ እዮም። ስለዚ እቶም ደቀ መዛሙርቱ እዚ ነገር እዚ ይረኣይዎ። ዋላ ሓደ ሰብ ብዛዕባ እቲ ናይ መግቢ ዝሓሰበ የለን። ክርስቶስ የሱስ ግን ርሕራሐን እንታይ ክገብር ከሎ? ክድንግጸሎም ከሎ ንርኢ። ስለዚ ይብሎ፣ ዝበልዕዎ ነገር እንታይ ይገብሮም እዩ? ኢልዎም፣ የድልዮም። እንድሕር ደንገጽቲ ዘይኮንና ጉድለት ዝበሃል ኣይረኣየናን። ብርግጽ ድንጋጸ ክኸውን ከሎ ግን ኣየናይ እቲ ጉድለት ርእየና፣ በየናይ ኩነታት ከም ንድንግጽ እግዚኣብሔር ብርሃን ይህበና። ሽዑ ክንድንግጸሉ ዝግብኣና ብትኽክል ድንጋጼና ክነሪኦ ይግብኣና። ስለዚ እዚኤን እየን መጨረሻ ክልተ ነገር ተዛሪበ ክውድእ እየ። እቲ ራብዓይ ነቐፌታ እዩ። ነቐፌታ ብዘይብሉ ክነገልግል ይግብኣና። ዝንቀፍ ነገር ዘለዎ ሰብ ከገልግል ኣሸጋሪ ነገር እዩ። ዝንቀፍ ማለት ከመይ እዩ እንድሕር ኢልኩምኒ፣ ሓደ ሓደ ግዜ ሰብ ኩሉ ግዜ ዘይንቀፍ ሰብ የለን። ዘይንቀፍ ሰብ የለን። ዋላ ክርስቶስ ይንቀፍ ነይሩ ዶ ይንቀፍ? ይንቀፍ ነይሩ። ካብ ዜሮ ተበጊሶም ስቕ ኢልካ ንክስታያት ዝንቀፍ እዚ ደሓን ዋላ ሓንቲ። እዚ ንኸይትብዎ ትኽእሉ ዝተፈላለየ ነገር ኩሉ ይኽእል። ክተገልግል ከለኻ ግን፣ ብዛዕባ ኣገልግሎት ኢና ንዛረብ ዘለና፣ ክተገልግል ከለኻ ግን ዝንቀፍ ነገር፣ በቃ ዝረአ ነቐፌታ ክህልወካ ግን ኣብ ቅድሚ እግዚኣብሔር ሰናይ ኣይኮነን። ስለዚ እንታይ እዩ ዝብለና? ኣብ ማቴዎስ፣ ኣብ ካልኣይ ቆሮንጦስ ምዕራፍ 6 ቁጽሪ 3 ከምዚ ዝብል ቃል ኣሎ። ካልኣይ ቆሮንጦስ 6፣ ካልኣይ ቆሮንጦስ ምዕራፍ 6 ፍቕዲ 3 ከምዚ ዝብል ቃል፣ ኣገልግሎትና ምእንቲ ከይጽረፍሲ ንሓደ እኳ ብገለ መዕንቀፊ ከቶ እንታይ ኣይንገብርን ኢና? ኣይንህብን ኢና። ኣገልግሎትና ምእንቲ ከይጽረፍ ንሓደ እኳ ብገለ እንታይ ከይንህብ? መዕንቀፊ ከይንህብ። ምኽንያቱ እንታይ ይብል? ካብዞም ንኣሽቱሲ ንሓደ ዝዕንቅፍ ኢሉ። እንታይ ይቐልል እዩ? እቲ ዓቢ መጥሓን ኣድጊ፣ መጥሓን ኣድጊ ማለት ኣድጊ እንተ ከምዚ ገይሩ ዘኹልሎ እዩ። እዚ ከቢድ ናይ ሞተር መጥሓን ማለት እዩ። እቲ ዓቢ እምኒ ማለት ቀሊል ከይመስለኩም። እቲ ዓቢ እምኒሲ ኣብ ክሳዱ እንታይ ይኸውን? ተኣሲሩሲ ምእንቲ ከይሰፈፍ ኢሉ ወይ ሓምቢሱ እንድሕር ዝኽእል ኮይኑሲ ጨምበላሕ ኢሉ ምእንቲ ከይወጽእሲ ናብ ምንታይ ክድርበ ቀሊል ኢሉ? ናብቲ ጥልቂ ባሕሪሲ ክድርበ ይቐልል። ምኽንያቱ ምረት ናይ ሓንቲ ነፍሲ ምዕንቃፍሲ ክንደየናይ ከቢድ ምዃኑ ክገልጽ ከሎ። ምኽንያቱ ጎይታ የሱስ ክርስቶስ ምእንቲ ነፍሲ ኢሉ እዩ መይቱ። ጎይታ የሱስ ክርስቶስ ናይ ነፍሲ ነገር እዩ ግዲ ዝብሎ። ነፍሲ እንድሕር ትዕንቀፍ ኮንካሲ ንጎይታ የሱስ ክርስቶስ ልቡ፣ ምኽንያቱ ኣብዛ ምድሪ እዚኣሲ ኣየናይ ክንጽሊ ከለና ኣብ ሰማይ ዕልልታ ኣይከውንን እዩ? ኣይኮነን? ወይ ክንዝምር ከለና ኣይኮነን ኣብ ሰማይ ዓቢ ፌስታ ዝኸውን። ኣብ ሰማይ ዓቢ ፌስታ ዝኸውን ግን ሓደ ነገር ክኸውን ከሎ እዩ። ሓደ ሓጢኣተኛ ንስሓ ዘድልዮ ሰብ ናብ ጎይታ ክመጽእ ከሎ ግን ኩሎም መላእኽቲ ተሲኦም፣ ኩሎም ቅዱሳን ኣብ ሰማይ ዘለዉ ብምልኦም ዓፍ ኢሎም ንእግዚኣብሔር እንታይ ይገብሩ? ይጭድሩ፣ ክብሪ ይህቡ፣ የመስግኑ። ኣብ ምድሪ ንዝደሓነ ሰብ። ምኽንያቱ እግዚኣብሔር ንነፍሳት ዘለዎ ፍቕሪ ዓቢ ስለ ዝኾነ፣ ማንም ነፍሲ ክጠፍኦ ስለ ዘይደሊ፣ ስለዚ ብዛዕባ ነፍሲ ዘለዎ ነገር ዓቢ ስለ ዝኾነ፣ ብዝኾነ ይኹን መዐንቀፊ ጌርካ ሰባት ክዕንቀፉኻ ከለዉ ካብዚ ዝኸፍእ ነገር የለን። ስለዚ ንዝኾነ ይኹን መገዲ እንታይ ይብል? ንኣገልግሎትና ምእንቲ ከይጽረፍሲ ንሓደ እኳ እንታይ ብገለ እንታይ ንህብን ኢና? ገለ መዕንቀፍሲ ገለ መገዲስ ከይንህብ። በዚ መገዲ እዚ ዕጸዎ እዚ፣ በዚ መገዲ እዚ ዕጸዎ እዚ። ምኽንያቱ ንሓደ እኳ መዕንቀፊ ከይንህብ፣ ኣገልግሎትና ተጸሪፉ ነፍሳት ምእንቲ ከይጠፍኣና፣ ኣብ ቅድሚ እግዚኣብሔር ንጎይታ ምእንቲ ከይነጉህዮ። ናይ መጨረሻ ዝዛረበኩም ከኣ እንታይ ትብል እያ? ናይ ኩላትና ኣገልግሎት ድማ ኣብዚ ኣገልጊልና ኣገልጊልና፣ ጽቡቕ ኣገልጊልና ዲና፣ ሕማቕ ኣገልጊልና ዲና፣ ብቕንዕና ዲና ኣገልጊልና፣ ብትሕትና ዲና ኣገልጊልና፣ ብፍቕሪ ዲና ኣገልጊልና? ሕጂ ናተይ ንሕና ንህቦ ፍርዲ ዝተፈላለየ ኣይኮነን። እቲ ሓደ ነቲ ሓደ ከላእ እዚ ኣገልጋሊ እዚ ኣይኮነን ክብል እዩ። እቲ ሓደ ነቲ ሓደ ቀረበ። ሰባት ብዛዕባኹም እንታይ ይብሉ እንድሕር ኢልኩም፣ እቲ ሓደ ጽቡቕኩም ይዛረብ፣ እቲ ሓደ ሕማቕኩም ይዛረብ፣ እቲ ሓደ ዝተፈላለየ እዮም ሰባት ዝዛረቡ። ኣብ ቅድሚ እግዚኣብሔር ግን ድላይኩም በሉ። ኣብ ቅድሚ እግዚኣብሔር ግን ድላይኩም በሉ፣ ይግባኝ ኣይሕተትን። እዚ ፍርዲ እዚ ትኽክል ኣይኮነን እሞ፣ እንደገና ይረኣየለይ ክትብል ኣይትኽእልን ኢኻ። ምኽንያቱ እግዚኣብሔር እንታይ ዓይነት ፈራዲ እዩ? ጻድቕ፣ ቅኑዕ፣ እንደገና ከዓ ትኽክለኛ ፍርዲ እዩ ዝህበካ፣ ዘየማትእ እዩ። ስለዚ ናይ ነፍሲ ወከፍ ኣገልግሎት ናይ ኩላትና ኣብዚ ምድሪ እዚ ሂቡና ኣሎ፣ እነገልግሎ። ምስ ኣገልገልናዮ ግን ብጣዕሚ ደስ ዝብለኩም፣ ኣብ ቀዳማይ ቆሮንጦስ ምዕራፍ 3 ፍቕዲ 11 ጀሚርኩም እንድሕር ኣንቢብኩም ስጋዕ 15 እንታይ ይብል? ብዛዕባ ኣገልግሎት ክዛረብ ከሎ፣ ነፍሲ ወከፍና ከመይ ገይሩ ከም ዝሃንጽ ይጠንቀቕ ኢሉ። መጀመርያ እንታይ ይኹን ኢሉ? ነፍሲ ወከፍ ሰብ ኣገልግሎት ከገልግል ከሎ ከመይ ገይሩ ከም ዝሃንጽ እንታይ ይግበር? ይጠንቀቕ። ከመይ ጌርኩም ከም ትሃንጹ ተጠንቀቑ ኢሉ። ይጠንቀቕ ኢሉ። ሓደ እኳ ኣብ ልዕሊ እዛ መሰረት እዚኣ ብወርቂ፣ ብብሩር፣ ብኽቡር እምኒ፣ ብዕንጨይቲ፣ ብሳዕሪ ወይስ ብሓሰር እንተሰርሐ፣ ብምንታይ እንተሰርሐ? ካብ ምንታይ ጀሚሩ? ካብ ክቡር ነገር ጀሚሩ። እንታይ? ብወርቂ ዝተሰርሐ ቤት ድዩ ክቡር? ብሓሰር ዝተሰርሐ ቤት እዩ። ብወርቂ እንታይ ሕቶ ኣለዎ? ብወርቂ ዝተሰርሐ መን ኣሎ? ገንዘብ ክቡር ሰብ ብወርቂ ገዝኡ ዝሰርሕ ዘሎ እዩ። ወርቂ ክቡርን ነገርን። ስለዚ እንታይ ኢሉ ብዛዕባ ኣገልግሎት እዩ ዝዛረብ ዘሎ? ገሊኡ ብወርቂ ሰሪሑ፣ ገሊኡ ብብሩር ሰሪሑ፣ ገሊኡ ብክቡር እምኒ ሰሪሑ፣ ገሊኡ ብዕንጨይቲ ሰሪሑ፣ ገሊኡ ብሳዕሪ ሰሪሑ። ወይስ ብሳዕሪ እንተሰርሐ እዩ። ቁጽሪ 13 ከዓ እንታይ ይብለኒ? እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። እታ መዓልቲ እቲኣ ብምንታይ ክትግለጽ እያ? ብሓዊ ክትግለጽ እያ እሞ ናይቲ ኩሉ ሰብ ኣገልግሎት እንታይ ክትገብሮ እያ? ክትቀልዖ እያ። ኣገልግሎት ናይ ማንም ሰብ ከዓ ብምንታይ ክሓልፍ እዩ? ብሓዊ። ምኽንያቱም ክትገሹ ከለኹም ሲ ናይ ኩላትኩም ባሊጃን ኣቑሑትን ብምንታይ ይሓልፍ? ብስክሪን። ስክሪን ክሓልፍ ከሎ ገለ እንተለዎ ጨረር ኣይኮነን ድዩ? ኣታ ገለ ዘይት ርእሲ እቲኹም ጸኒሕኩም ረሲዕኩሞ ዝጸናሕኩም ሲ ህጹ ክትብሉ ከለኹም ጨረር ይብል። ንዓ ገለ ኣለዎ። ወረ የብለይን፣ ወላ ሓንቲ ኣለካ የብለይን ኢልካ ትነቅጽ። ዋ፣ ፍትሕ ፍትሕ ምስ ኣበልዎ ከመይ ዝበለ ፈሳሲ ነገር ካብቲ ባሊጃኻ እንታይ ይገብሩ? የውጽኡልካ። ኣቐዲምካ መርሚርካ እንድሕር ዘየእቲኻዮ ክተእቱ ከለኻ ይብሉኻ። ናትና ኣገልግሎት ከኣ ኣብ ቅድሚ ጎይታ ልክዕ ከም ስክሪን ሓደ መዓልቲ ናይ ኩሉ ሰብ ኣገልግሎት ብምንታይ ክፍተን እዩ? ምኽንያቱም ኣብዚ ነገልግሎ ኣለና። ንጎይታ ብቕንዕና ነገልግል ኣለና። ንጎይታ ብፍቕሪ ነገልግል ኣለና። ንጎይታ ካብዚ ተበጊስና ነገልግል ኣለና ንብል ኣለና። እንታይ ሞቲቭና? ሽዕኡ ሓዊ ክገልጾ እዩ። እቲ ሓዊ ምስ ሓለፈ ኣብቲ ሓዊ እንታይ እዩ ዝኸውን እንድሕር ኢልና፣ ሳዕሪ ብሓዊ እንድሕር ሓሊፉ እንታይ ይኸውን? ይነድድ። ዕንጨይቲ ብሓዊ እንተሓሊፉ ኸ? ይነድድ። ሕጂ ኣብኡ ዝሓልፉ ክቡር እምኒ፣ ወርቂ፣ ብሩር እንታይ ክገብሩ እዮም? ክሓልፉ እዮም። በዓል ወርቂ ምኻ ጸርዮም እዮም፣ ተኾሊዖም እዮም ዝወፁ። ምኽንያቱም ወርቅን ሓዊ እንታይ ዝገብሮ? እኹልዖ እዩ። ሕጂ ኣብዚ ኩሉ ምስ ሓለፈ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ግብሪ ነፍሲ ወከፍ እንታይ ክገብር እዩ? ክገሃድ እዩ። ኣገልግሎት መሸቀጢ ተጌርካዮ፣ ኣገልግሎት ንረብሓ ጥቕምኻ ተጌርካዮ፣ ኣገልግሎት ንኻልእ ነገርካ እንድሕር ደኣ ኣቢልካዮ፣ ሞቲቭካ ስልጣንነት እንድሕር ደኣ ተሰሚዑካ፣ ኣገልግሎት ኣገልግሎት እምበር ኣውቶሪቲ ይኮነን። ናይ ኣውቶሪቲ ስፕሪት እንድሕር ሒዝካ ኮንካ ኣብቲ ልዕሊ ህዝቢ ክትገዝእ ኢኻ ደሊኻ ዘለኻ እምበር ክተገልግል ኣይኮንካን ደሊኻ ዘለኻ። ክተገልግል እንድሕር ኮንካ ናይ ትሕትና መንፈስ እዩ ዘለካ መጀመርያ። ምኽንያቱም ጾር ክትጸውር እንዳበለካ ከሎሲ ናቱ ሰናይ ርኢኻስ ከመይ ጌርካ ክትሃንጾ ንኽብሪ እግዚኣብሔር። ምኽንያቱ ዝለኣኸካ ኣምላኽ ከም ዘሎ፣ ጎይታ ከም ዘሎ፣ እቲ ጎይታ ከዓ ምስ ኣገልገልካዮ ከዓ ሕድርኻ ከዓ ኣብ ቅድሚ እግዚኣብሔር ሒዝካ ከም ትቐርብ፣ እቲ ሕድሪ ከዓ እቲ ሓዊ ከዓ ከም ዝቆልዖ ተረዲኡካሲ ብፍርህን ብምንቅጥቃጥን ካብ ቅድሚ እግዚኣብሔር እንታይ ትገብሮ? ስለዚ ብዙሓት ሰባት ኣገልገልቲ ክጽውዑ ከለዉ እንታይ እዮም ዝገብሩ? ንኣገልግሎት ይሃድሙ፣ ይሃድሙ። ጎይታ እዩ ንዓ ኢሉ እንዳተባብዐ ጸዊዑ ዘብሎ። ስለዚ ኣገልግሎት ንእግዚኣብሔር ክነብል ከለና ዓቢ ሓላፍነት እዩ። ምኽንያቱም ኣብ ቅድሚ እግዚኣብሔር በቲ ዝተዋሃበና ነገር ከዓ ስለ ዝፍተን። ደሓር እንታይ ይብለና? እቲ ቃል ክውድኣልኩም፣ ሳዕሪ ወይ ሓሰር እንተሰርሐ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከዓ ከመይ ምዃኑ እቲ ሓዊ ክፍትኖ እዩ። እቲ ሓዊ እንታይ ክገብሮ እዩ? ክፍትኖ እዩ። ነፍሲ ወከፍ ሰብ ኢሉካ ሕጂ ቁጽሪ 14፣ ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ ዓስቢ ክቕበል እዩ። እቲ ዕዮ እንድሕር ጸኒዕሉ እንታይ ክቕበል እዩ? ዓስቢ ክቕበል እዩ። እቲ ዕዮ እንተነደደ ግና ዓስቡ ክስእን እዩ። ዓስቡ እንታይ ክኸውን እዩ? ክስእን እዩ። ንርእሱ ግና እንታይ ክኸውን እዩ? ድሕን። ተዛረቡባ። ንርእሱ እንታይ ክኸውን እዩ? ክድሕን እዩ። ምኽንያቱም ድሕነት ትርከብ ብክርስቶስ እያ። ኣገልግሎት ካልእ እዩ። ድሕነት ዋጋ ይትኸፍለላና፣ ገለ ይትከፍለና፣ ዋላ ሓንቲ ነገር ነፍስኻ ክትድሕን ትድሕን እያ። ነገር ግን ከመይ ትድሕን እንድሕር ኢልኩምኒ ግን ነፍሱ ግን ክትድሕን እያ ምስ በለኩም፣ ዕዩ ዓስቡ ክቕበል እዩ። እቲ ዕዩ ከዓ እንተነደደ ግና ዓስቡ ክስእን እዩ፣ ንርእሱ ግና ክድሕን እዩ፣ ከምቲ ሓዊ ሓሊፉ ዝደሓነ እዩ ክብለና ከሎ እንታይ ይመስለኩም? ዓቢ ሸቃጣይ ሲ ክንግድ ክንግድ ሲ ዓቢ ድኳናት ከፊቱ ዓቢ ገሸፍ ገይሩ ሓደ መዓልቲ ኣብቲ ገዝኡ ሓዊ ንክንደይ ዓመት ዝጸዓረሉ ሃብቲ፣ ክንደይ ዓመት ዝጸዓረሉ ገንዘብን ንብረትን ሲ ሓዊ ኣትይዎ ንበል። ሓዊ ኣትይዎ እሞ ሃንደበት ከዓ ንሱ ካብቲ ሓዊ እንታይ ኮይኑ? መሽኮት ኢሉ እንታይ ኮይኑ ኣሎ? ወፂኡ ኣሎ። ኣብ ደገ ኮይኑ ሲ እዚ ብምሉእ ዓመት ዝጸዓረሉ ሃብትን ንብረትን ሲ እንታይ ኮይኑ ኣሎ? ሓሙኽሽቲ ኮይኑ። እዛ ነብሱ ጥራሕ ግን እንታይ ኮይና ኣላ? ድሒና ኣላ። ኣብ ቅድሚ ጎይታ ብሓቂ መንፈስ ቅዱስ ረቲዑና ተረዲኡና ዘይነገልግሎ ኣገልግሎት እንድሕር ኮይኑ ሞቲቭና ንኽብረት ሞቲቭ ኢልና እንድሕር ኣገልጊልና፣ ናይ ስልጣንነት ክንገዝአሉ ኢልና እንድሕር ኣገልጊልናዮ፣ ወይ ዝተፈላለየ ሞቲቭ ሒዝና እቲ ድርኺትና እግዚኣብሔር ዘይከብረሉ ድርኺት ሒዝና እንተገልጊልና ክሳራ እዩ። ክሳራ እዩ። እንድሕር ደኣ ሞቲቭኩም ጥዑይ ኮንኩም ኣገልግሎት ሃቡ። ኣረኪብኩም ትኸዱ። ወረድኩም ኣይገድሰኩም፣ ደየብኩም ኣይገድሰኩም። ዝጸውዓኩም እግዚኣብሔር፣ ዝህበኩም እግዚኣብሔር፣ ዝኾነ ይኹን ነገር ተመጽ ኣብ እግዚኣብሔር ዝተኣመነ ነገር እንድሕር ደኣ ኣለካ እግዚኣብሔር፣ እግዚኣብሔር እዩ ዘለካ። ምንም ኣይስምዓካን። ንምንታይ እንድሕር ኢልኩምኒ ሓላፍነትካ ኩሉ ግዜ ርክብካ እግዚኣብሔር። ንእግዚኣብሔር ኢልካ ኢኻ ተገልግል፣ ንኣምላኽ ኢኻ ተገልግል፣ ካብ ሞቲቭ ካብ ቅንዕና ኢኻ ተገልግል። ኣገልግሎትካ ሓንቲ መዓልቲ ከዓ ብምንታይ ከም ዝፍተን? ብሓዊ ክፍተን እዩ። ብሓዊ ምስ ተፈተነ ከዓ ኣብ ቅድሚ እግዚኣብሔር እንታይ የለን? ይግባይ የለን። ክትከውን ዝግባእ ክትቅላዕ። ስለዚ ኣብዚ ምድሪ እዚ ከለና ናይ ኣገልግሎት ትርጉም ተረዲእና እንድሕር ኣገልጊልና ጥራሕ ኢና ትኽክለኛ ኣገልግሎት እነገልግል። እግዚኣብሔር ኣምላኽ ይባርኩም፣ ጸጉ የብዝሓልኩም። ስለዚ ኣገልግሎት እዚ ይመስል፣ እዚ ይመስል። እግዚኣብሔር ኣምላኽ ይባረክ። ስለዚ ኣገልግሎት ክንብል ከለና ካብ ፍቕሪ ኣምላኽ ተደሪኽና እነገልግሎ እዩ። እግዚኣብሔር ኣምላኽ ይባረክ። ኣገልጋሊ ማለት ከዓ ወኪል እግዚኣብሔር እዩ። ንእግዚኣብሔር ወኪሉ ኣብዛ ምድሪ እዚኣ ዘገልግሎ እዩ። ቅድሚ ኣገልግሎት ከዓ ርእስና ህያውን ቅዱስን መስዋዕቲ ጌርና ንእግዚኣብሔር እንታይ ክንገብር ኣለና? ክንውፊ ኣለና። ኣገልግሎት ኣብ ክንደይ ዓበይቲ ክፋላት ይኽፈል ኢልና? ኣብ ክልተ ዓበይቲ ክፋላት ይኽፈል ኢልና። እዚኦም ከዓ ርኢናዮም ኢና። ከመይ ኢና እነገልግል ኢልና? ብፍቕሪ፣ ብትሕትና፣ ብድንጋጸ። ሃሌሉያ። እግዚኣብሔር ኣምላኽ ይባረኩም። ከምዚ ኢና እነገልግል። ናይ ኩላትና ኣገልግሎት ከዓ ሓንቲ መዓልቲ ኣብ ምንታይ ክግለጽ እዩ? ብሓዊ ክግለጽ እዩ። ስለዚ ብትኽክል ሞቲቭ እንድሕር ደኣ ኣገልጊልናዮ ከኣ ክሓልፍ ድዩ ክተርፍ ድዩ ኣብ ቅድሚ እግዚኣብሔር? ስለዚ ኣብዛ ምድሪ እዚኣ ከለና ሞቲቭና ክነዕሪ ይግባኣና ማለት እዩ። ክነገልግል ከለና ሲ ተረዲኡና ኣገልግሎት ካብ ምሕረቱ ዝተላዕለ፣ ካብ ፍቕሩ ዝተላዕለ እግዚኣብሔር ገይሩለይ። ሓደ ሓደ ግዜ ተውፅእዎ ገንዘብ ንኣገልግሎት መን ይሪኤልኩም? ብዘይካ እግዚኣብሔር። ብሓቂ ንጎይታ ኢልኩም ደኣ ኢልኩም ትገብርዎ። ዝኾነ ይኹን ነገር ትገብርዎ። ዓይኒ ከይረኣየቶ ትገብርዎ ነገር ሲ ክንደይ ነገር ክህሉ ይኽእል። እግዚኣብሔር ኣምላኽ ይባረኽ። ኣብ ቅድሚ እግዚኣብሔር ግን ዓስቢ ኣለዎ። ብጥዑይ ሞቲቭ ዝኾነ ነገር ኩሉ ግዜ ጥዑይ። እግዚኣብሔር ዝደሊ ድርኺትና እዩ፣ ሞቲቭና እዩ። ካብ ምንታይ ተበጊሰ የገልግል ኣለኹ? ካበየናይ ሞቲቭ እየ ዘገልግል ዘለኹ? እዚ ሞቲቭ እዚ ኣብ ሓዊ ክፍተን እዩ። በዚ ሓዊ ምስ ተፈተነ ትኽክለኛን ጥዑይ ሞቲቭ እንተሒዘ ኣብ ቅድሚ እግዚኣብሔር ክቡር ነገር ክረክብ እዩ። ስለዚ ኣገልግሎት ይረዳእና። እግዚኣብሔር ኣብዚሑ ይባርኩም። ጎይታ ይመስገን። ናይ ሎሚ ትምህርትና ኣብዚ ወዲእና ኣለና። ኩላትና ሓፍ ኢልና ንጸሊ።